حبرات هاجرات أب تجراي زلوا كلهم حيلتات تحسات عالم لخاو حقتات فتسيمو ميلوم إرتراويان سدتنياتات أب ليبيا سلفي تقاوما كايدوم عين مجدي عين من عبره يشوفنا النايك على المالك يعني الشيء أنا قالوا يقولون أنا إرتراويان لما أجرنا من الذين هؤلاء مس حالا في بيت صحفة جزاو من محدار تجراي زجبرنايو كهالأي كفالك على محتات نحنا نتعاطلوا ثم نحنا دي نتحنا هي ثم بيسولوا ويحق خبرنا نجحها أحدنا نبيان بزي نتحنا نبي تطوزن بالان كل زي زحزنا زبلون حد ارتزيناتاتنا اللونا لا ينسقاب كتكتاتولنا عدمكم أبتا بقوانسي تحاسيا زلا تقراي زواقو زلو كلهم حيلتات تحسات عالم لخاو حقتات كم زفت سمو الزرقي أفناوت نتانا كم زلو حبرات هاجرات قليتهم بيت صحفة سبقاو مسلات حبرات هاجرات لومي أب زوصو مقلت كم زبلو سراويت إثيوبيا هوحات سراويت إرترا كم قدما كللاوي حيلتات أمحاران ميل الشاتاتو من أب تقراي كبيد تحسات عالم لخاو حقتات من الباتون جبنات كناتن جبنات أنصار سبقاو نتن فتسيمهم كخونو كم زخلو زرق حبريتاتات كم زلو يقليتهم حلافيت ات بيت صحفت ميشيل باتشلت نزوم تحساتات زي شاراويان تقوصات صرتي كتصاري وصويعم ابز غداي توسخ حبريتا كبنا دستا قبر مدن ابزي اب استوديو يركب انكو عدحن مصخا دستا يمسجنك لاين ميشيل باتشلت ابتناي تግራይ ጎንፂ ብዙሓት ተሳተፍቲ ምህላዎምን ኣመንጎኦም ንዝተፈጸሙ ጥሕሰታት ምክሓድን ምጥቃንን ይራኣይ በምህላው ቤት ጽሕፈት ሰብኣዊ መሰላት ሕቡራት ሃገራት ሓዊሱ ዘይሻራውያን ከምኡ ድማ ናጻ ዝኾኑ ትካላት ከጻሪዎ ያጸዊዓ ዘላ ባይቶ ጸጥታ ሕቡራት ሃገራት ሎሚ ሐሙስ ማስዩ ኣብ ጉዳይ ትግራይ ክጋባእ መደብ ሒዙሎ ዘሎ እዋን እዩ ዝመግለጽ ተዋሂቡ ዘሎ ሚሸል ባቸሌት ከቢድ ጸብጸባት ግህሰት ሰብኣዊ መሰላትን መጥቃዕትታትን ይበጽሕ ምህላው ያገሊጻ ካብቶም ግህሰታት ድማ ኣዝዩ ዘሻቅል ጸብጸባት ጾታዊ መጥቃዕትታት ከም ዝርከበውን ኣብቲ መግለጺ ሓቢራላ نزل بزملكات أورح تحساسن ترن تراي أب تجراي أب زركبو هوسبيتالات 136 قدات صوتا وعمت كم استمزجبة يا جليس أزلا كم زيوم زعمسلو تحابيهم استرفون زي تفلت ويدما زي تمزجبو قدات صوتا وعمت كلو خمس خلون أب تمجلات ستتقيسلو أب تجراي وقعتي أتصلله يلا نزبلون الزرارة بالزعبة كوينو كتسيلو يركبمو انتهي مبالي الكال خمت تفلتيو منجستي إثيوبيا نكتما مقلة كابست قصاصر اللوان جميرو اتقونس خمسة بقعة جليسيو ودو حبرات هاجرات لومي أبزوت أو مجلس جن وقعتي قدس المهلاو زجلسو صبصابات كم زوات حو جليسولو كابزي بتوسخ بعلة شعات تلكاتيت خمو دم 10 تلكاتيت باقصاصر أوروبيان أو كتماتات مقلة عدقرات شرن وقرن شمون تسلفنياتات بحيلتات 5 تقتلو كابز منو منشتات حبريتها كم زرخبة حبرات هاجرات جليسولو خال دم أبور حدار كتماتات مقلة حمران عدقراتن بألماميت 5 دبدبا أبوكسومن دنجلتن دم جملة وقتلتات بحيلتات إرترا 5 فتسمت مجلسي تكس نزي بزملكت أمنستي انترناشنال أبز حلفة مجلسي دحرموسو منجست إرترا نزي منصاقو زكريو ميشيل باتشليت مستي أب قربا معلتات تفصيمو زنبره ما أسرت غازيطنياتات ون زلعلتو غدايلو مثلا دستا لك على خلاين ميشيل باتشليت أب قربا معلتات بتجراي نعلم لخ ميداتات السرحو غازيطنياتات ترجمتن مأساروم كم زشاغلا غليصايا ناتنا ناي BBC وكيل غرماي جبرو غازيطنياتا مرات يمانا خمون ترجمت خوينو مس فاينانشال تايمسن AFPን ዝሰርሑ ዝነበሩ ኣሉላ ኣካሉን ፍጹም ብርሃንን ኣብ ከተማ መቐለ ወታደራት ተኣሲሮም ድሕሪ ምጽናሕ ትማል ረቡዕ እዮም ተፈቲሖም እቶም ጋዜጠኛታት እንተተፈትሑ እኳ ሓደ በዓል መዚ መንግስቲ ኢትዮጵያ ንዓለም ለኸ ሚድያታት ዘጋግዩ ሰባት ስጉምቲ ክውሰደም እዩ ምባሉ ግን ከም ዘሻቆሎ እዩ ሕዚ ሕቡራት ሃገራት ገሊጹ ዘሎ ጥሕሰት ሰብኣዊ መሰላትን መጥቃዕትታትን ብዓይኖም ዝረኣዩ ግዳያትን መስኻኽርን ከይፈርሑ ምስክርነቶም ክህዊ ይግባእ ድማ ኢላላ ተሓላፊት ቤት ጽሕፈት أمسكنك دستا بسنك اتي أب تجراي زتولع كونات أستات كلتم 299 شح حزبي كاب مرباتو كم استمزابلة جزياو من محدار تجراي BBC قاليتهم مس حلاف بيت صحفة جزياو من محدار تجراي أي تجبر مسك الكاساز جبرناك على محتت كاب تمالي زقت سلا كلا يكفالو إنهم
ኣብ ብዙሓት ገጠራት ኣብ ቤተሰቦም ተዓቀቡ ላባና ሪፖርት ለገበሩ ዳዝማዶም ወይ ከዓ እስካብ ከዚ እውን ኣብ በዓቲ ኣበረኻ ልለው ዜጋታት እውን ክህሉ ይኽእሉ እዮም ኢልና ንኣምን ኣብ መንገዲ እውን እቲ ኩናት ብምዕራብ ጀሚሩ ላዕሊ እናተሰሓበ ስለመፀ ፈቐዲኡ ዝተበታተነ ህዝቢ ስለልሎ ብግልፂ እዚ ዝኣክል ድማ ከቢድ እዩ ግን ኣብ ኢድና ዘሎ 299,000 ተመዛባሊ ከምልሎ እዩ ግን ቁጥሪ ካብዚ ላዕሊ ከምዝኽእል ንሕና ንግምት ሓደ መዕቆቢ የብሎም እስካብ ከዚ ኣብ ቤት ትምህርትታት እና መብዛሕትኦም ከዓ ምስ ቤተሰቦም ሓቢሮም እዮም ዝነብሩ ኩነታት ተፈጢሩሎ ብጣዕሚ ብዙሓት ከዓ ፈቆደ መንገዲ እዮም ዝሓድሩ ሓገዝ እውን እቲ ናይ ፀጥታ ጉዳያት ሕልፍ ኢሉ ሓደ ፀገማት ለጋጥሞ ስለዝኾነ ብኣግባቡ ብጣዕሚ ዝችገረሉ ግዜታት ብጣዕሚ ብዙሕ እዩ 4 ወርሒ ዝተቸገረ ሰብ ሓደ ግዜ ረድኤት ተብፅሕካሉ ረድኤት በፅሕዎ እዩ ክትብል ይትኽእል ክንደይ ዝኣክል ህዝቢ እዩ ህፁፅ ሓገዝ ዘድልዮ ኣብዚ ሕዚ እዋን ጠቕላላ በዚ ሕዚ ናይ ትግራይ ኣብቲ ግዜ ብልነበረ ኣብ ኩሉ ቦታታት እውን ጦርነት ተካየደ ስለዝኾነ መብዛሕትኡ ህዝቢ ካብ ገዙ ወፂኡ ተመዛቢሉን ንብረት ተዘሪፉ ብዙሓት እውን ገዝኦም ተቃፂሉ ብዘይ ምንም ነገር ጥራሕ ኢዶም ስለዝተረፉ ኩሉ እቲ ህዝቢ ትግራይ ሓገዝ የድልዮ እዩ ልብል ኣቋሚ ነርና ናይ ክልል ሓደጋ ስጋት ለውጢ ሓበሬታ ግን 4.5 ሚልዮን እዮም ለድልዮም ልብል ሪፖርት ይብና ማለት እዩ ሓደ እቲ ሳምፕሊንግ ዝተወሰደ መቐለን ከባቢያን እዩ ኣብቶም ካልኦት ቦታታት ንኣብነት ራማ ዓድዋ ኣክሱም ሽረ ሸራሮ እና ምዕራብ ትግራይ ሒዝካ ልለው ቦታታት ዝተካየደ ጦርነትና ኣብ መቐለ ከባቢኡ ዝተካየደ ጦርነት ትሕዝቱ ብጣዕሚ ይፈላለዩ ሓደ ኣብ ሓፂር ግዜ ተወዲኡ ናይ መቐለ ካልኣይ ከዓ ብዙሕ ኩናት እውን ኣይተካየደን ብዙሕ ሰብ እውን ኣይተመዛበለን ስለዚ እቲ ሳምፕሊንግ ጌጋ እዩ ልብል ዓብዪ ክርክር እዩ ተላዒሉ ኣብቲ ከዚ ልሎ ያው 2.5 ሚልዮን ከባቢ እዩ ሓገዝ ለድልየ ልብል እዩ ሰፊሕ ቅልውላው ስለዝኾነ ኣብ ትግራይ ዝተፈጠረ ኩሉ ትግራዋይ ኣብ ውሽጢ ዓድን ኣብ ደገን ዘሎ ትግራዋይ ሂወት ትግራዋይ ንምድሓን ክረባረብን እጃሙን ከውፍየ ፃውዒተ ከቕርብ ዓለም ለኸ ትካል ረድኤት እኹል ዝኾነ ሓገዝ ክንህብ ኢለን ፃውዒት ከቕርባ ከለዋ ዝተኸልከላሉ ምክንያት እንታይ እዩ ክሳብ ሕዚ ፌደራል መንግስቲ ኣይከልከልኩን ይልብል ዝሮ ንሕና ምስቶም ዝምልከቶም ናይ ፌደራል መንግስቲ ኣካላት ተነጋጊርና ማንኛውም ዓለም ኣቀፍ ድርጅት ንትግራይ ክሕግዝ እየ ልብል ብዘይ ገደብ ሓገዝ ሒዙ ንክኣቱ ተፈቒዱሎ ኣብዚ ከዚ ግዜ ማለት እዩ ናይ ትግራይ ችግር ብጣዕሚ ዝተሓላለፈ ስለዝኾነ ዝዕቁፉ ሰባት ኣይሰኣሉን እዚ ንምፍታሕ ከዓ ናይ ትግራይ ኢመርጀንሲ ኮኦርዲኔሽን ሰንተር ዝተመሰረተ ስለዝኾነ ብቀጥታ ምስ ናይ ትግራይ ኢመርጀንሲ ኮኦርዲኔሽን ሰንተር ክራኸቡ እቲ ሰንተር ከዓ ነዚኣ ከተሓባብርን ቀትርን ለይትን ንክከታተልን ሓላፍነት ተዋሂቦ ናብ ስራሕ ኣትዩ ሓገዝ ካብ ኩሎም ኣካላት ንክበፅሕ ፍሪ ኣክሰስ ንክህሊ ፃዕርታት ተገይሩ ሳክዕልና እዩ ማለት ክሳብ ሕዚ ኣብ ትግራይ ብዝተፈፀመ ኩነታት ዘሕዝነኩም ወይ ድማ ዘይገበርናዮ ወይም እዚ እንተዘይንገብር ኢልኩም እትጣዓስሉ ይህል ዶ ንሕና ንጣዓሰሉ ዝሕዝነና እቶም ኩሎም ኣብ ዝተፈላለዩ ቦታታት ትግራይ ኣለው ላዕና ዝፅበዩን ሓገዝና ዝፅበዩ ሓገዝና ከይበፅሖም ዝተፈላለዩ መጥቃዕትታት ዝበፅሖም ሰባት ከይበፅሕናሎም ብምትራፍና ነዚ ጠጠው ዘይምባልናን ኩሉ ግዜ ዝሕዝነና ዓብዪ ችግር እዩ ስኢልካ ብቀሊሉ ዝረአ ነገር እውን ኣይኮነን ነዞም ፀገማት እዚኦም ንስታሓይና ንሰርሕ ኣለና ዝሮ ንሓዝነሉ ጉዳይ ታልዩ እቶም ንሕና ብዘይ ምብፃሕና ሂወቶም ዝስእሉ ወይ ከዓ ክብረን ንግሃሳ ኣሓትና ንዚአን ብዘይ ምብፃሕና ኣዝና ኢና ንሓዝን ሓላፊ ቤት ፅሕፈት ግዝያዊ ምምሕዳር ትግራይ ኣይተ ገብረ መስቀል ካሳ ኣዝየ መስግኖም ክብረት ያበለይ ሕዚ ድማ ሓፀርቲ ዜናታት ዝዕለት ክነግረኩም ኣብ ደቡብ ኣፍሪቃን ቻይናን ኣሽሓት ዝተሰንዑ ዘይሕጋውያን ክታበታት ኮሮና ቫይረስ ከም ዝረኸቡን ምዝ ብዝዛመድ 10ታት ሰባት ኣብ ቀይዲ ከም ዝኣተውን ዓለም ለኻዊ ውድብ ፖሊስ ኢንተርፖል ገሊጹ እቲ መርበብ መሸጣ ስኑዕ ክታበታት ካብ ቻይና ክሳብ ደቡብ ኣፍሪቃ ዝርጋሕ ኮይኑ ኣብ ቻይና 80 ሰባት ክተሓዙ ከለው ልዕሊ 3000 ዘይቀኑዑን ስኑዕን ክታበት ኮሮና ቫይረስ ኣብ ኢዶም ከም ዝተረኸበ ተፈሊጡ ንህንፃ ባይቶ ኣሜሪካ ካፒቶል ካብ ሓድሽ ስጋት ፀጥታ ንምክልኻል ወታደራት ተዋፊሮም እቲ ስጉምቲ ትካል ስላያት ሃገር ሓደ ጉጅለ ምልሻ ኣብ ልዕሊ እቲ ሕምብርቲ ዴሞክራሲ ኣሜሪካ ዝኾነ ህንፃ መጥቃዕቲ ከም ዝፍፅም ውጥን ከም ዘለዎ ድሕሪ ምርግጋፅ ተወሲዱ ኣብ ፈለማ ወርሒ ጥሪ ደገፍቲ ፕሬዚደንት ነበር ዶናልድ ትራምፕ ነቲ ህንፃ ተቆፃፂራሞ ምንባሮም ይዝከር ሓይልታት ፀጥታ ሚያንማር ልዕሊ 54 ሰባት ከም ዝተቐተሉ ፀብፃባት ካብቲ ሃገር ሓቢሮም ኣብ ዝተፈላለዩ ከተማታት እቲ ሃገር ኣንጻር እቲ ኣብ ፈለማ ወርሒ ለካቲት ዝተኻየደ ወታደራዊ ዕልዋ ህዝባዊ ተቃውሞታት ቀፂሉሎም ስነ ስርዓት ቀብሪ ናይ ሓንቲ ካብቶም ግዳያት ዝኾነት ጓል 19 ዓመት ሎሚ ተፈፂሙ
ኣልጀርያ ኣብ ግብረ ራዕዲ ኢድን ዘለዎም ዜጋታት ዜግነቶም ክሕደጉ ዝገብር ሕጊ ተርቅቓላ። እቲ እማመ ነቶም ኣባላት ናይ ሓደ ግብረ ራዕዳዊ ውድብ ዝኾኑን ብገንዘብ ዝድግፉን ዝምልከት ምዃኑ ሚኒስትር ፍትሒ እቲ ሃገር ገሊጹ። ምስ ዓለም ለኻዊ ስምምዓት ዝሳነ ክኸውን ምዃኑ እውን ቤት ጽሕፈት ቀዳማይ ሚኒስትር ጠቒሱ። ኣብ ሊብያ ዝርከቡ ኤርትራውያን ስደተኛታት ወኪል ስደተኛታት ሕቡራት ሃገራት UNHCR ማሕበረሰብ ዓለምን ቆላሕታ ክገብረሎም ሎም መዓልቲ ኣብ ዘካየድዎ ሰላማዊ ሰልፊ ፀዊዖም። እቶም ኣብቲ ሃገር ክሳብ 4 ዓመታት ከም ዝጸንሑ ዝገልጹ ኤርትራውያን ከም ስደተኛታት ክረኽብዎ ዝግባእ ረብሓታትን ናብ ሳልሳይ ሃገር ናይ ምስግጋር ዕድላትን ከም ዝተጓደሎም ይዛረቡ። ሓደ ካብ ተሳተፍቲ እቲ ሰልፊ ዝነበረ ማዕበል ነቲ ኩነታት ብኸምዚ ገሊጹልና። እዚ ህዝቢ ኣብዚ ሊብያ ዘሎ ነዊሕ ዓመት ዝገበረ እዩ። ዝበዝሕ ሰብ 3 ወዲኡ ኣብ 4 እዩ ዘሎ እዩ። ኣብዚ ዘጋጥሞ ዝነበረ ብድሆታት ከዓኒ መወዳእታ ይብሉ። ኣብ መንጎ ናይ ዝዓዲ ዝነበረ ባእሲ ወይ ከዓ ዘሎ ሽግር ኣብ ልዕሊ ስደተኛ እዩ ወሪዱ ማለት እዩ። ዋላ ሓንቲ ቆላሕታ ይረኸበን 10 ግዜ ካብ ምሕታት ኣቋሪጡ ይፈልጥን እዩ። ስለዚ እዚ ናይ ሎማዓንቲ ዝወዓለ እውን መቐፀልታ ናይቲ በብእዋኑ ናይ ሕጂ ዝካየድ ዝነበረ ሰላማዊ ሰልፍታት ናውቲ እዩ። ምናልባት ፍሉይነት ዝገብሮን እንተነይሩ ናይ ሎማዓንቲ ኣብዚ ከተማ ሰብ ተፋሒሉ ዝነብር ካብ ቤተሰቡ እንተዘይኮይኑ ሓጋዚ ዝበሃል ካብቲ ትካል የለን። ስለዚ እዚ ዓብየ ትካል ናይ UNHCR ካን ኣብዚ እናሃለወ ከሎ ሞት ኣዕቅበዮም ኣለኹ እንዳበለ ከሎ ካኒ ንሕና ኣይን መገዲ ኣይን መናባብሮ ይሽፍነልና ኣይከኣለን ማለት እዩ። ካልእ ስሙ ክርቋሕ ዘይደለየ ኤርትራዊ ስደተኛ እውን ምስ ናብ ሳልሰይቲ ሃገር ክሰጋገሩ ምግባር ብዝዛመድ ጸገማት ከም ዘሎ ነጊሩና። UNHCR ኣባና ቃልዎ ደውሉ ንሕና ከም ኤርትራውያን ድማ ሃገርና ክንምለስ ዘይንኽእል ኢና። እቲ ዕድላት ዝጥቀሙሉ ዘለዉ ንሃገሮም ክምለሱ ዝኽእሉ ሱዳናውያን ካልኦም ዝጥቀሙሉ ዘለዉ ንሕና እውን ክንዘላ ዓይነትና ኣብዚ ሃገር ሳልሰይቲ ሃገር ድማ ክሰጋገሩ ኣይከኣልኩም ኢንተርቪኹም ክሰጋግረኩም ኣይክእልን ዝብል ሪጀክት ብጣዕሚ ዝብሒ ኣብዚ ተወርሒ ሪጀክት ዝበሃል ሪጀክት ወርሓንቲ ኣይትባአና ንሕና ክሰጋገሩ ይትኽእሉ እዮም ሳልሰይቲ ሃገር እዮም ዝብልና እንታይ እዩ ፀገም ዝብል ኢንተርቪኹም ከስግረኩም ኣይከኣልኩም እንደገና ይንሳር ግቡእ ወርሓዊ ገዛኽራይ ኣይከፍለናን ናብ ከተማ ኣምፍታት ተዓፂ ቀለሞራውን ኣይህበናን እንደገና ኢንተርቪው ጌርካ 3 ዓመት 6 ዓመት መልሲ ዘይተነግሩ ኣለዉ ስላት ልዕሊ ዕድመ ተባሂሉ ልዕሊ ዕድመ ኣይትኸይድካ ብዙሕ ኣለዉ ትሕቲ ዕድመ እውን ዘይኮኑ ደቂ ኣንስትዮን ኣለዋ ደቂ ኣንስትዮ ኣደ ቁልዑት እንታይ እዩ ኩነታት ናይተን ወረቐተን እንታይ እዩ ኣሎ የለን ኢንተርቪው ዘይገበራ ብዙሓት ኣለዋ ስለዚ ንሳር ዝበሃል ኣይሰርሕን ኣሎ በቃ ኣይሰርሕን ዘሎ። እቲ ናይ ሎማዓልቲ ሰላማዊ ሰልፊ ኤርትራውያን ስደተኛታት ኣብ ኣፍ ደገ ቤት ጽሕፈት UNHCR ተኻይዱ። እቶም ዝተላዓሉ ጸገማትን ክፍትሑ ዝጠልቡ 8 ነጥብታት ድማ ናብቲ ቤት ጽሕፈት ኣታው ከም ዝገበሩ ዘዘራረብናዮም ስደተኛታት ገሊጾምልና። ኣብቲ ሰላማዊ ሰልፊ ዘካየድሉ ሰዓታት ግና ካብቲ ቤት ጽሕፈት ዘዘራረቦምን መልሲ ዝሃቦምን ከም ዘይነበረ ሓቢሮም። ብወገና እውን ናብ ቤት ጽሕፈት UNHCR ሊብያ ብምድዋል ኣብዚ ጉዳይ መብርህ ንምርካብ ዝገበርናዮ ፈተነ ክሰምረልና ኣይከኣለን። ኣብ ቀይሕ ባሕሪ ብዘጋጠመ ሓደጋ ምጥሓል ጃልባ ብውሕዱ 20 ስደተኛታት ከም ዝጠሓሉ ሕቡራት ሃገራት ገሊጹ። ሃይሉ ሰሃለ ኣብ ቀይሕ ባሕሪ ብዘጋጠመ ሓደጋ ምጥሓል ጀልባ ብውሕዱ 20 ስደተኛታት ከም ዝጠሓሉ ሕቡራት ሃገራት ገሊጹ። ኣሰጋገርቲ ንኣስታት 80 ናብ የመን ዝሰግሩ ዝነበሩ ስደተኛታት ካብታ ተሰቒሎማ ዝነበሩ ጀልባ ናብ ባሕሪ ደፊኦም ድሕሪ ምውራዶም 20 ከም ዝጠሓሉ ሓደ በዓል መዚ ዓለም ለኻዊ ትካል ስደተኛታት IOM ብትዊተር ሓቢሩ። እቲ ፍጻመ ኣብ ጅቡቲ ገማግም ኦቦክ ከም ዘጋጠመ ትትካል ጠቒሱ። እቶም ኣሰጋገርቲ ስለምንታይ ነቶም ስደተኛታት ናብ ባሕሪ ክድርቢዎም ከም ዝወሰኑ ዝተፈልጠ የለን። መንነት ናይቶም ስደተኛታት ዛጊት ኣይተፈልጠን። ቅድሚ ሕጂ እውን ብዙሓት ስደተኛታት ናብ የመን ክሰግሩ ኣብ ቀይሕ ባሕሪ ጥሒሎም ነይሮም እዮም። እቲ ሓደጋ ኣብ ዝሓለፈ 6 ወርሒ ንሳልሳይ ግዜ ዘጋጥም ዘሎ ምዃኑ ዳይሬክተር ዓለም ለኻዊ ትካል ስደተኛታት ጨንፈር ምብራቕን ቀርንን ኣፍሪቃ መሓመድ ዓብዱኬር ጠቒሱ። ቁፅሪ ኣብ 3 ሓደጋታት ዝሞቱ 70 መብፅሑ እውን ገሊጹ። ብኣሽሓት ዝቁፀሩ ኢትዮጵያውያን ዝርከብዎም ስደተኛታት በቲ መስመር ብምስጋር ናብታ ብኩናት ሕድሕድ ትሕመስ ዘላ የመን ከም ዝሰግሩ ይፍለጥ። ኣብ ዝቐረባ ዓመታት ብዓሰርታት ኣሽሓት ዝቁፀሩ ኢትዮጵያውያን ኣብቲ ኩነታት ናይ የመን ተዓጊቶም ኣብ ጸገም ኣትዮም ምንባሮም ይዝከር። እቶም ስደተኛታት ናብ ስዑድ ዓረብ እትርከበን ሃገራት ማእኸላይ ምብራቕን ንምእታውዮም ንየመን ከም መሰጋገር ዝጥቀሙላ። ንሎማዓልቲ ዝበልናዮም መደባትና እዚኦም ነይሮም። ዝኸበርኩም ሰማዕትና ንምክታልኩም ኣዝና ነመስግን። ጽባሕ ኣብ ተመሳሳሊ ሰዓት ክንራኸብ ኢና። ሰላም